ግን ኣነ ዶ ይኾን በደለኛ ወይስ እቲ ልበይ ዘስለለኒ ወዲ ዓደይ ኢለ ምሕሳበይ መባልይቲ ክኾነኒ? ብእምነት ክብረይ ኣሕሊፈ ምሃበይ ዝበደለኒ ስደተይ ዶ ይኸውን ወይስ ሄዋንነተይ? ሰላም ክቡራት ቤተሰብ ልዋም ሚድያ፣ ኣብ ዘለኹምዎ ሰላም ፍቕሪ ኩሉ ንዓኹም ክኸውን እናተመነኹ፣ ናይ ሎሚ ኣርእስተይ መብዛሕትኣ ብፍላይ ኣብ ስደት ዘላ ጓል ሄዋን ትጽዕር፣ ትሰርሕ፣ ትድግፍ፣ ትስበር፣ እንደገና ትለዓል፣ ትኣምን፣ ትጥለም፣ ተፍቅር፣ ትከሓድ እያ እሞ መብዛሕትኡ ዝረአ ያው ኣብ ጓል ኣንስተይቲ ስለ ዝኾነ እዩ እምበር ኣብ ወዲ ተባዕታይ እውን የለይ ማለት ኣይኮነን። ግን ድማ እቲ ሎማዓንቲ ኣርእስተይ ዝመረጽኩሉ ምኽንያት ሓንቲ ጓል ሄዋንሲ ከምዚ ምስ ኣንጻራዊ ጾታስ ንዓይ ንቐጻሊ መናብርቲ ክኾነኒ ኢላ ፍቕሪ እናተለጋገሱ ጸኒሖም፣ ብፍቕሪ ዓይኒ እናተጠማመቱ ጸኒሖም። ደሓር ግን ዝኾነ ነገር ክመጽእ ከሎ፣ ክብራ ኣሕሊፋ እናሃበት ጸኒሓ ወይ ከዓ ገንዘባ እናሃበት ትጸንሕ እሞ መውቅዒኣ ይኸውን ማለት እዩ። እዚ ድማ ከም ልሙድ እናኾነ ይመጽእ ኣሎ። ኣነ ክመክር ኢለ ዘይኮንኩ ሎማዓንቲ እዚ ቪድዮ እዚ ዝሰርሖ ዘለኹ። ንምንታይ ከምዚ ትገብሪ፣ ከምዚ ደይ ትገብሪ ነይርኺ ገለ ለይኮነ፣ እዚ ሄዋንነት እዩ፣ ኣየመክሒ። ኣብ ስምዒት ኣቲኻ ብዙሕ ነገር ኢኻ ትገብር ማለት እዩ። ግን ድማ እዚ ክነማርረሉ ድዩ ዝግበአና ወይ ከዓ ቪድዮ ስለ ዝተተሓዘና፣ ከመይ ጌርና ኢና ክሕነቕ እየ፣ ሸለል ክብል እየ፣ ህይወተይ ከጥፍእ እየ ኢልና ተስፋ ንቆርጽ፣ በይንና ንነብዕ፣ ያው መተርኣስ ይቑጸሮ ማለት እዩ። ዳርጋ ኩላ ጓል ሄዋንሲ፣ ብፍቕሪ ክትነብዕ፣ ክትጉዳእ ኢኻ ትርኢ እሞ እዩ። ስለዚ እዚ ብኸመይ ኢና ክንብድሆ ንኽእል? ስደት ወይ ከዓ ሄዋንነትና ዲና ክንጸልእ ክንገብሮ ዝግበአናሲ፣ ወይ ከዓ እቲ ዘሎ ተቓቢልና እቲ ሕሉፍ ከም ሕሉፍ ኮይኑ ያው ተማሂርና ንቕድሚት ክንስጉም ኢና ዝግበአና ዝብል እየ ሎማዓንቲ እዛ ኣርእስቲ እዚኣ መሪጸላ። ምኽንያቱ ብዙሕ ሰብ ንምንታይ እዩ ካብ ሕሉፍ ዘይትመሃራ ገለ ይብልና። ትወድስ ሱቕ ድዩ ክብል ማለት ስለኮ ኣብ ስምዒት ኣትዩ ንኣኣ ኣብ ስምዒት ዘጥሕላ ዘሎ። ስለዚ እሳ ሄዋንነት፣ ሕያውነት፣ እምነት፣ ፍቕሪ ብንጹህ ልቢ ስለ ዝሃበት ናብኡ ሓሲባትሉ ስለ ዘይትጸንሕ እያ እምበይ ናይ ኩሎም ንብረት እዩ ማለት እዩ። ስለዚ እቲ ወዲ እውን ጓል ወይ ከዓ ሓፍቲ የብሉ ማለት ኣይኮነን። ግን ድማ እናተወቓቐስና ዘይኮንና ክንነብር ዝግበአናሲ፣ ሓንቲ ጓል ሄዋን ከም ሓፍትና፣ ከም ኣደና፣ ጽባሕ እውን ከምታ ንወልዳ ጓልና ርኢና፣ ተኾነ ብንጹህ ልቢ፣ ተዘይኮይኑ ምፍላይ ተመጺኡ ደሞ ከምቲ ብኽብሪ መጀመርያ ዝተላለና ብኽብሪ ምስንባት እዩ ዘድሊ ማለት እዩ። ስለዚ ሄዋነይ፣ እንታይ እየ ክብለኪ ዝደሊ፣ ንስኺ ኣድማሳዊት ኢኺ። ኣጽናፍኪ ወይ ከዓ ጨናፍር ብርሃንኪ ንኹሉ እዩ ዘብርህ ክብለኪ ደልየ እየ ማለት እዩ። ስለምንታይ ሄዋንነተይ ስደተይ ፈተና ዝኾነኒ፣ ሰባት ኣብ ልዕለይ ክዛረቡ ክፈርዱ፣ ኣነ ፍርሓትን ሕሰምን ይወርሰኒ ኣሎ ኢልኪ እተማርሪ ዘለኺ ሓፍተይ፣ ጽባሕ ንግሆ ከም እትትስኢ እዛ ግጥሚ እዚኣ ክእንግደኪ። ኣድማሳዊት ኢኺ። ትማሊ ሓሊፉ እዩ፣ ምስቲ ዝነበሮ ጸልማት፣ እቲ ዝሓየለ ስብራትኪ፣ ምስ ኩሉ ፈተናታት፣ ክንደይ ተጻዊርኪ፣ ክንደይ ንብዓት ከም ዝሓበስኪ፣ ደሚቕኪ ክትረኣዪ ኢኺ፣ ተሲእኺ ካብ ዓራትኪ። ሕሉፍ ዛንታኺ ማዕጾ ምስ ተረኸቦ፣ ሰላምኪ ተመሊሱ ንልብኺ ብሓጎስ ይኸቦ። ጽንዓትኪ ሓጺን እዩ፣ ብኹነታት ኣይተንበርከክን፣ በቲ ናይ ትማሊ ማዕበል ብርክኺ ኣይዓጸፍክን። ኣድማሳዊት ኢኺ እኮ፣ ኣድማሳዊት ኢኺ እኮ፣ ሕልምኺ ዶብ የብሉን፣ ከም ሰማይ ዝሰፍሐ እዩ፣ ንታሕቲ ኣይወርድን። ስለዚ ንቕድሚት ሰጉሚ፣ ተስፋ ተቐኒትኪ፣ ንናይ ጽባሕ ንግስነትኪ ወልዒ ፋኑስኪ። ኣድማሳዊት ጓል ሄዋን፣ ብርሃንኪ የውለብልቢ፣ ትማሊ ተቐቢሩ እዩ፣ ከም ብሓድሽ ዓንብቢ። ነቲ ዝመጽእ ዘበን ብፍሽኽታ ተቐበልዮ፣ ንስኺ ሓያል ምዃንኪ ንዓለም ኣርእይዮ ክብለኪ ይደሊ። ምኽንያቱ ሓንቲ ጓል ሄዋን እዚ ከጋጥማ ከሎ፣ ግን ኣነ ዶ ይኾን ጌገኛ ወይስ እቲ ልበይ ዘስለለኒ? ወዲ ዓደይ ኢለ ምድዋለይ መባልይቲ ክኾነኒ፣ ብእምነት ክብረይ ኣሕሊፈ ምሃበይ ዝበደለኒ ስደተይ ዶ ይኾን ወይስ ሂዋንነተይ ክትብል ከላ፣ ኣነ ድማ ኣድማሳዊት ኢኺ ክብለኪ ከለኹ፣ ኩሉ ተፈጥሮ ኣሚነ ንዓኺ ከም ዝገልጽ፣ ኣድማሳውነት መንነትኪ ካብ ኩሉ ዝምረጽ፣ ስደት ከም ምድረ በዳ ርህራሄ ዘይብሉ፣ ንእምነትኪ ክውሕጥ ሓዊ ዝተፍኣሉ፣ ግን ንስኺ ጽንዕቲ ኢኺ፣ በረኻን ሳህራን ዘይሰዓረኪ፣ እቲ ዝኣመንክዮ ክሕደቱ እምበር በደል የብልክን ኣብ ዛንታኺ። ዝናብ ንሂዋንነትኪ ይዘንም። ዕምበባ ተምሳሌት ንእስነትኪ እዩ ዝዕምብብ። ጸሓይ እኳ ንኽብርኺ ኢላ ትበርቕ። ወርሒ እውን እንተኾነት ከም እምነትኪ ኣብ ጸልማት ትደምቕ። ከዋኽብቲ እንተበልና እውን ንቐጻሊ ራእይኪ የጉልህ። ስለዚ ኣድማሳዊት ኢኺ፣ ብርሃንኪ ንዓለም ዘብርህ። ኣይትብከዪ ጓል ሂዋን፣ ንስኺ እምንቲ ኢኺ። ካብቲ ዝፈሰሰ ንብዓትኪ ዝበለጸ ሓይሊ ኣለኪ። ክብርቲ ኢኺ፣ ደው የብሉን ሕልሚ ጽባሕኺ። ንታሪክኪ ባዕልኺ ክትጽሕፍዮ ንቕድሚት ሰጉሚ ብትብዓትኪ እትብል እያ። ስለዚ እዚ ፈተና እዚ ኸ ብኸመይ ኢና ክንምክቶ እንኽእል ዝብል ደሞ ደቂ ሂዋነይ ኣብ ስደት ዘለኽን፣ ቀዳማይ ነገር ርእስኻ ካብ ምውቃስ ክትወጽእ ይግበአካ። ማለት ዝኾነ ርእስኻ ክትወቅስ ከለኻ እሞ ስደት ከይድኻ እሞ ምስቲ ናይ ጓል ኣንስተይቲ ዓቕሚ ብዙሕ ጉድኣት ኣለዎ እዩ እሞ ነቲ ንጹህ እምነትኪ ዘየኽበረ ንሱ እዩ ከዳዕ ክበሃል ዝኽእል። ንስኺ ንጹህ ልቢ ስለ ዘለኪ ኣይትሕፈሪ። ርእስኺ ኣንቃዕርሪ፣ ክሳድኪ ኣቕንዒ እየ ክብለኪ ልደሊ። እቲ ካልኣይ ድማ ማዕጾ ሕሉፍ ዕጹው ምግባር እዩ። እዚ ማለት ኣብ ማሕበራዊ ሚድያ ቪድዮ ስለ ዝወፀ ወይ ከዓ ሰባት ስለ ዝተዛረቡ ብኣና ኣጀንዳ ስለ ዝገበሩ ህይወትና ኣብኡ ክንጥልጠል ኣይግብኦን። ሰባት ሎሚ ይዛረቡ፣ ጽባሕ ይርስዕዎ እዮም። ንሶምን ኣጀንዳ እያ። ንስኺ ግን ክትነብሪ ኢኺ። ኩሉ እቲ ኣብ ማሕበራዊ ሚድያ ዝወፅእ ዘሎ እውን ንስኺ ህይወትኪ ተሓሊፍኪ በቃ ብኸምዚ እያ ህይወት ሓሊፋ ኢልኪ ኢኺ ትርስዒ ኢኺ። እንድሕር ተዘርጊሑ ግን ልባዕሉ እዩ ክብሩ ክቕንስ ዝኽእል እምበር ንዓኺ ከም ኣድኡን ከም ሓፍቱን ከምታ ጽባሕ ልወልዳ ጓልን እዩ እቲ ናትኪ ኣካላት ማለት እዩ። እቲ ሳልሳይ ድማ ሓይሊ ተፈጥሮኺ ፍለጥዮ። ከምቲ ኣቐድም ኣቢልና ብግጥሚ እውን ዝገለጽናዮ ንስኺ ኣድማሳዊት ኢኺ። ዝናብ፣ ጸሓይ፣ ከዋኽብቲ ንኽብርኺ እዮም ተፈጢሮም። እቲ ሕዚ ዘጋጥመኪ ፈተና ከምቲ ወርቂ ብሓዊ ተፈቲኑ ዝደምቕ ንዓኺ ዝያዳ ሓያል ክገብረኪ እዩ ዝኽእል እምበር ክሰብረኪ ኣይግብኦን ክብለኪ ይደሊ። ስለዚ ሎሚ ንብዓትኪ ሓብሲ፣ ጽባሕኺ ብሩህ እዩ። ንስኺ ሓያል ምዃንኪ ደሞ ኣብ ጋህዲ ዓለም ኣርእዮ ክብለኪ ይደሊ። ስለዚ ኣወዳት ኣሕዋተይ እውን ከምቲ ኣቐድም ኣቢለ ዝገለጽክዎ ሓፍቲ ኣዶ ኣላትኩም፣ ጽባሕ ንግሆ እውን ጓል ትወልዱ ኢኹም። ምክብባር እዩ ጽቡቕ። ንባዕልኻ ኢልካ ኢኻ እቲ እምነት ክትሕሊ ትኽእልሲ ንባዕልኻ ክብሪ ኢልካ ኢኻ። ማለት ሎሚ ልታ ጓል ኣብ ማሕበራዊ ሚድያ ስለ ዝፖስትካያ ልታ ጓል ከዋርድዋ ይኽእሉ እዮም ሰባት። ጽባሕ ንግሆ ግን እዚ ዝሃምዚ ልገብር ኢኻ ትበሃል ንባዕልኻና። እሞ ጓል ዓድኻ ናታ ህይወት ስለ ዝተባላሸየሲ ንስኻ ምንም ትርብሐሉ ነገር ስለ ዘየለ ካብ ምውቕቓስ ንደጋገፍ ደኣ፣ ካብ ምጥልላም ደሞ ኣብ እምነትና ተንጸንዕ፣ ተንከባበር፣ ፍቕሪ ብዘይ ክብሪ ዋጋ የብሉን እየ ክብል ዝደሊ። ናይ ሎማዓንቲ ትሕዝቶይ ኣብዚ ክኣኽለኒ እዩ። ብኻሊእ ትሕዝቶ፣ ብኻሊእ ኣርእስቲ ክስካብ ንመጽእ ግን ሰናይ ንዓኹም፣ ሰናይ ቅንያት።